ሽወደን ንመኸተ ለበዳ ኮሮና ዝተኸተለቶ ስትራቴጂ ኣብ መጻኢ ህይወት ዓለምና ኣብነታዊ እዩ ተባሂሉ። ሃገረ ኣሜሪካ ዳርጋ ኩሉ ኣብ ዕዳጋ ዘሎ ለበዳ ኮሮና ዘቃልል መድሃኒታት ከም ዝገዝኣቶ ጸብጻባት ኣረጋጊጾም። ሰላም ንዓኹም ይኹን ክቡራት ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ኣርእስታቱ ክሰምዑ ጸኒሕኩም። ንሎሚ ሶኒ 6 ሓምለ 2020 ዘዳለናዮ ዜና ናባኹም ከብሎ እየ። ምሳኹም ዘለኹ ንያት ሚካኤል እየ። ናብ ዝርዝራቱ። ንለበዳ ኮሮና ቫይረስ ንምምካት ዝተጠቐመትሉ ስትራቴጂ ንምግምጋሙ ሽወደን ሓዳሽ ኮሚቴ ምቋማ ዝነኣድ ተበግሶ እዩ ክብል ኣቦ ወንበር ዓለማዊ ውድብ ጥዕና ቴድሮስ ገብረየሱስ ሓቢሩ። ሽወደን ጸረ ለበዳ ኮሮና ዝወሰደቶ ስትራቴጂ ክትግምግሞን ክትርድኦን ምፍታና ብጣዕሚ ኣገዳሲ ስጉምቲ ምዃኑን ዓለማዊ ውድብ ጥዕና ድማ ነዚ ሽወደን ትገብሮ ዘላ ጻዕርታት ከም ዝምጉስን ካልኦት ሃገራት ኣሰር ሽወደን ክስዕባ ከም ዝግበአን ገብረየሱስ ምስ ጋዜጣ ስቬንስካ ዳግብላደት ኣብ ዝገበሮ ቃለ መሕተት ገሊጹ። ሽወደን ዝተኸተለቶ ስትራቴጂ ካብ ካልኦት ሃገራት ዝተኸተሎ ኣገባብ ፍልይ ዘብሎ ጥራይ ዘይኮነ ገዚፍ ጻዕርን ዋጋን ዝተሓተተ ምንባሩ ይዝከር። ንለበዳ ቫይረስ ኮሮና ንምክልኻል ቁኑዕ ፍሉይን ፍሉጥን ኣገባብ የለን ክብል ብምውሳኽ ገሊጹ። ሽወደን ንእትኽተሎ ኣገባብ ጸረ ለበዳ ቫይረስ ኮሮና እትግምግም ብሃገራዊ ክኢላ ማትስ ሜልኒን እትምራሕ መርማሪት ኮሚቴ ብዕለት 30 ወርሒ 6 2020 ብመንግስቲ ሽወደን ከም ዝቖመት ይዝከር። ሕቡራት መንግስታት ኣሜሪካ ዳርጋ ኩሉ ብርክታት ናይቲ ንለበዳ ኮሮና ከም ዝከላኸል ዝእመነሉ መድሃኒት ሪምደሲቨር ብምሽማት ንዓለም ባዶ ከም ዘትረፈታ ይንገር ኣሎ። እዚ መድሃኒት ዋግኡ ክሳብ 2340 ዶላር ኣሜሪካ ከም ዝበጽሕ ይግለጽ። እዚ ፍቓድ ንግዲ ዘለዎ ጸረ ቫይረስ መድሃኒት ዝሸይጥ ትካል ጊልዓድ ኣብ 2014 ኢቦላ ንምፍዋስ ተባሂሉ ብኤጀንሲ ኣውሮጳዊ ኮሚሽን ዝተማህዘ እዩ። ኣብዚ ሕጂ እዋን ድማ ብኤጀንሲ መድሃኒታት ሕብረት ኤውሮጳ ከም መድሃኒት ናይ ኮሮና ኮይኑ ንኸገልግል ፍቓድ ከም ዝረኸበ ፈውሲ እዩ። እዚ ብክፍሊ ጥዕና ሰብኣዊ ኣገልግሎት ሕቡራት መንግስታት ኣሜሪካ ዝወፀ መግለጺ ከም ዘመልክቶ፣ ሰብ መዚ ጥዕና ኤውሮጳ ክሳብ ዓመት ዝኣክል ግዜ ቀረብ እዚ መድሃኒት ኣይክረኽቡን እዮም። እዚ እቲ ነዚ ዘመሓድር ዘሎ ኣሜሪካዊ ኤጀንሲ ከም ዝሓበሮ፣ እቲ ኤጀንሲ ኣብ ዝሃቦ መልሲ ሰብ መዚ ኣሜሪካ ክሳብ መስከረም ዝጸንሕ ልዕሊ ፍርቂ ሚልዮን ዝኸውን ዶዝ ንምግዝኦም ስጋብ ወርሒ መስከረም ኣብ ዘሎ ግዜ ዳርጋ ጠቕላላ ፍርያት ናይቲ መድሃኒት ክዕድግ መደብ ከም ዘለዎ ይግለጽ። እቲ ኣብ ሃገረ ኤርትራ ብዘይወግዓዊ ክስን ፍርድን ምስ ካልኦት ጋዜጠኛታት ኣባላት መንግስትን እቲ ሃገር ምስ ተኣስረ ንኣስታት 18 ዓመታት ዝተሰወረ ሽወደናዊ ኤርትራዊ ጋዜጠኛ ዳዊት ኢሳቅ ብህይወት ምህላው ዘረጋግጽ ምልክታን ሓበሬታን ከም ዝተረኽበ ንምፍታሕ ዳዊት ኢሳቅ ዝቃለስ ዳዊት ይፈታሕ ወይ ከዓ ፍሪ ዳዊት ዝተባህለ ማሕበር ብምጥቃስ ማዕከናት ዜና ሽወደን ኣቃሊሐን። እዚ ተስፋ ከም ዘለዎ ዝእመነሉ ዘሎ ዜና ብኸመይን ብምንታይን መንገዲ ካብታ ዕጽውቲ ሃገር ከም ዝተረኽበ ዝተገልጸ ዝርዝር ከም ዘየለ እቲ ዝተፈነወ ሓበሬታ ኣፍሊጡ። ዳዊትን ካልኦት ኣባላት መንግስቲ ጋዜጠኛታትን ኣብ 2001 ብዘለዓልዎ ዲሞክራሲያዊ ሕቶታት ምስ ተኣስሩ፣ ብዘይካቲ መራሒ መንግስቲ እቲ ሃገር ኣብ ዝፈልጦ ባዕሉ ብቐጥታ ኣብ ዘመሓድሮ ምስጢራዊ ቤት ማእሰርቲ ምስ ኣተዉ ብዛዕባቶም ሰባት ዝፍለጥ ነገር ከም ዘየሎ ይንገር። ኣብ ሽወደን ነቶም ብሰንኪ ስእነት ብቕዓት ምሕንባስ ንሓደጋ ዝቃልዑ ዘለዉ ሰባት ንምክልኻል ተባሂሉ ብማሕበራትን ትካላትን ስፖርት ምሕንባስ ኣቢሉ ዝወሃብ ናይ ምሕንባስ ስልጠናታት ኣብ ዝተመርጹ ከባቢታት ክወሃብ ከም ዝጀመረ ጸብጻባት ኣረጋጊጾም። እዚ ብሃገራዊ ክለባት ምሕንባስ ተወዲቡ ብፍላይ ከኣ ኣብ ማሕበራውን ቁጠባውን ሃስያታት ዘለዎም ከባቢታት ቀዳምነት ተሰሪዑ ክወሃብ ተወጢኑ ዘሎ ሓጸርቲ ኮርሳት ንብቕዓት ምሕንባስ ብምምዕባል ሰባት ብሰንኪ ምሕንባስ ብዘይምኽኣል ክወርዶም ካብ ዝኽእል ሓደጋታት ንምክልኻል ምዃኑ እቲ ዝተረኽበ ሓበሬታ ኣመልኪቱ። ሃገረ ኣፍጋኒስታን ብለበዳ ቫይረስ ኮሮና ብብዝሒ ተጥቃዕ ዘላ ሃገር ምዃና ጸብጻባት ኣረጋጊጾም። ኣብቲ ሃገር ዘሎ ልዑል ኩሉ መድያዊ ጸገማትን ስእነት ሰላምን ተወሲኽዎ ነቲ ለበዳ ኣብ ምስፍሕፋሕ ኣጋዲድዎ ከም ዘሎ ጸብጻባት ኣረጋጊጾም። ሕብረት ኤውሮጳ ብሰንኪ ለበዳ ቫይረስ ኮሮና ኣብ ዝመጽእ ዘሎ ዓመታት ከገልግል ተባሂሉ ኣብ ዝተመደበ ደገፋዊ ባጀት ዝግበር ዘሎ ዘተ ልዑል እንካን ሃባን ዝሓትት ምዃኑን ነቲ ኣብ ኣወሃህባን ኣጠቓቕማን እቲ ገንዘብ ዘሎ ፍልልይ ንምጽባብ ዝግበር ዘሎ ንታሪኽ ይቕጽል ከም ዘሎን ኣብ ሰሙን እዚ ሓዳሽ ዙርያ ትትክእ ይግበር ከም ዘሎን ጸብጻባት ኣረጋጊጾም። ኣብ ሃገረ ኢትዮጵያ ንቕትለት እቲ ፍሉጥ ናይ ቋንቋ ኦሮምኛ ስነ ጥበባዊ ተኸቲሉ ኣብ ብዙሓት ከባቢታት ክልላት ነታ ሃገር ጎነጽን ማእሰርትን ይካየድ ከም ዘሎ ጸብጻባት ኣረጋጊጾም። እዚ ኣብ ከተማታትን ገጠራትን እንኮላይ በቲ ዝለዓሉን ጉጅለታትን ዝተሓወስዎ ጎነጻዊ መጥቃዕቲ ዕግርግር ተኸቲሉ ዛጊት ስጋብ 156 ሲቪላውያን፣ 11 ከኣ ኣባላት ኣኽበርቲ ጸጥታን ዝርከብዎም ህይወት ሰብ ከም ዝጠፍአ ክቑጸር ቀሊል ከም ዘይኮነ ፖለቲከኛታት ከም ዝተኣስሩን ጸብጻባት ኣመልኪቶም ኣለዉ። ምስፍሕፋሕ ለበዳ ኮሮና ይቕጽል ኣብ ዘለወሉ እዋን ሸለልትነት ምዝናይን ሓጋዚ ስለ ዘይኮነ ኣተኩሮና ክንሕሉ ነዘኻኽር። ኢድና ብጽሬት ምሕጻብን ኣብ ኩሉ ምንቅስቓሳትና ኣብ መንጎ ሰባት ዝህልውና ርሕቐት ክንሕሉ ነዘኻኽር። ካብ ዘየድሊ ሸገርገርን ሻቕሎትን ተቖጢብና ርግኣት ከነዘውትርን ካብ ሰብ መዚ ዝወሃቡ ሓቀኛ ሓበሬታታት እንዳተጠቐምና ከነተግብሮምን ነዘኻኽር። ዝኸበርኩም ተኸታተልቲ መደብና፣ መደብ ኣልኮምፒስ ትግርኛ ብዝተሳለጠ መንገዲ ንምክትታል ኩልኹም ተጠቐምቲ ኣንድሮይድ ኣፕሊኬሽን ተዳልዩልኩም ስለ ዘሎ ኣልኮምፒስ ትግርኛ ኢልኩም ብምውራድ ክትጥቀሙ ትኽእሉ ኢኹም። ብተወሳኺ ኣብ ዩትዩብ ዝርከብ ቻነልና ኣልኮምፒስ ትግርኛ ኣባላት ንምዃን ሳብስክራይብ ብምግባር ተሳታፍነትኩም ከተረጋግጹ ንላቦ። ንሎሚ ዘዳለናዮ ዜናዊ መሰናድኦና እዞም ዝተኸታተልኩሞም እዮም ነይሮም። ኣብ ዝመጽእ ዘሎ ናይ ዜና ፈነወና ክሳብ ንራኸብ ሰሰናዩ ንዓኹም። ደሓን ቀንዩ።